እውነት እርክነት ኣብ ግዜ ንእስነት ሽኡ ነይሩ ህይወት ልውሃብ ምስክርህነት ንድሕሪት ትምለስ እሞ ትናፍቆ ብእውነት ትዝክርዎ ዶ ኣብ ሃይስኩል ኦሮታ ጥኦም ግዜ ነይሩ ምስ በዓል ማርታ ሩታ ቀትሪ ተሳጊሩስ ከርክበና ከውታ ክጅል ክጅል ይብለካቲ ዝነበረ ናይ ሽኡ ፍሽኽታ ትዝክርዎ ዶ ኣብ ግዜ ኣውደ ዓመት ጀሚዕና ክንወርድ ክንበጽሕ ንግደት ከምዚ ሎሚ ከይኮነ ማዕዶ ኣብ ስደት እወ ከምዚ ሎሚ ከይኮነ ከየርሓቅና መንገዲ ገሌና ኣብ ካናዳ ገሌና ኣብ ስዑዲ ፋሕፋሕ